بايتا يمسكروا يحوك من دينا لا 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 Now, which is bracing for a different kind of explosion. America is sitting on a giant mountain of debt. In Ukraine and Taiwan. This visit marks Scholz's second trip to China as chancellor. Experiences, only 3 experiences. The latest on the situation from our correspondent Lucian Gambo, who joins us from. تخون دي تخونني خالد زرباي حراي حجي ክልል ጎጃም ተደጋጋሚ የአየር ጥቃቶች ተፈጸሙ رحنس بزغاطمو سفيحن عبي ውድቀትን ኣብ ኣፍ ደገ መፍራስ በጽሑ ከም We want to be the first Western country to sign a cooperation agreement with Eritrea, Italy. As GDP now growth in for 2024 by 0.6 percentage points. سلام تخاتلتنا እዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ትምኒተ እዩ ሎሚ እውን ንኹሉ ማዕከናት ናይ ዜና ፈቲሸ ጎርጉሬ ንዓና ክምህረና ክጠቕመና ከንቀሓና ክንፈልጦን ከነስተውዕለሉን ዘለና ዝበልኮ ዓለም ለኻዊ ዜናታት ከምኡ ድማ ምዞባና ዞባ ቀርና ኣፍሪካ ምስ ኤርትራ ብቐጥታን ብተዘዋዋርን ርክብ ዘለዎም ሓበሬታታት ሒዘልኩም ቀሪበ ኣለኹ ሰፊሕ ቁጠባዊ ፀጥታዊ ፖለቲካዊ ውድድር ናይ ዓለም ክንመሃር ኢና እዚ ኩሉ ድማ ንኤርትራ ብኸመይ ክፀልዋ ይኽእል እዩ እቲ ዕላማ መወዳእታ ስለዚ ነዛ ቪድዮ እዚኣ ብዙሕ ትሕዝቶ ክህልዋ እዩ ላይክ ግበሩ ሰፖርት ግበሩ ምሳይ ክሳብ መወዳእታ ኣፅንሑ ኣባላት ናይዚ ቻነል ኩኑ ናትኩም ደገፍ ድማ ኣገዳሲ እዩ ነዚ ቻነል ናበልኩ መጀመርያ በቲ ሜጀር ኢቨንት ዘሎ ክንጅምር ኢና which is America. Let's start with this one. Now, which is bracing for a different kind of explosion. America is sitting on a giant mountain of debt. If it erupts, the consequences would be disastrous. The US has one of the biggest debt piles in the world. The government owes close to $35 trillion. This is bigger than the US economy. So, America, ኣብዚ ቻነል እዚ ፍሉይ ፅልኢ ናይ ኣሜሪካ እዩ ዘሎ ጆርጆ ትብሉት ክትሉ ትኽእሉ ኢኹም ምናልባት ከም ድሌትኩም እቲ ሰብ ከም ድሌቱ ትርጉም ክህቦ ይኽእል እዩ ኣነ ግን ናይ ኣሜሪካ ፅልኢ ከም ዘይብለየ ዝፈልጥ ምክንያቱ እቲ ከም ጆርጆ ንዓይ ተቐንዲ ሃብቲ ናተይ ወይ ገንዘብ ናተይ ከባቢ ካብቲ ኩሉ ኢንቨስት ገይረ ዘለኹ ሓደ ዓብ ክፋል ናቱ ኣብ ኣሜሪካ ናይ ኣሜሪካ ስቶክ ማርኬት ኢንቨስት ገይረ ዘለኹ ስለዚ ናይ ኣሜሪካ ውድቀት እንተዝደሊ ነይረ ኣብ ናይ ኣሜሪካ ኢንቨስት ኣይምገበርኩን ስለምንታይ ከገይረዮ ናይ ኣሜሪካ ፍቅሪ ስለ ዘለኒ ወይ ሓልዮ ስለ ዘለኒ ወይ ፅልኢ ስለ ዘለኒ ይኮንኩን ኣገዳስነት ስለ ዘለዎ ቀስ እናበልካ ዳይቨርሲፋይ ትገብሮ ግን ነቲ ክውንነት ግን ክትቅይሮ ይትኽእልኒ ኢኻ ኣሜሪካ እቲ ዝለዓለ ዕዳ ዘለዎ ሃገር ጥራይ ዘይኮነት ሕጂ ድማ ኣብ ውሽጢ ሓፂር ግዜ ናይ ዓለምና ሬኮርድ ሰይሩ ኣሎ እንታይ ዓይነት ዕዳ ኢና ንዛረብ ዘለና እንታይ ዓይነት ፅልዋ ክህልዎ እዩ ኣሜሪካ ድሌቶም ክኾኑ ይኽእሉ እዚ ፅልዋ እዚ ግን ንሃገራት ብኸመይ ክፀልወን እዩ ንዓኻ ንዓኺ ብዘየገድስ ኣብ ኣሜሪካ ዲኸ ዘለኻ ኣብ ኤሮጳ ኣብ ካልእ ብኸመይ ክፀልወካ ይኽእል ክንርኢና ምክንያቱ ናይ ጥርሑ ምሳሕ ስለ ዘየለ ወይ ካብ ፍሪላንች ዝበሃል ስለ ዘየለ እቲ ዕዳ ፅልዋ ክህልዎ እዩ ብኸመይ ኣብዛ ቪድዮ ክንርኢና ኢና let's go. America's GDP is around $28 trillion and their debt is $35 trillion. So America's debt is 123% of its GDP. Clearly the government is borrowing beyond its means. And it continues to borrow. Whenever the government runs out of cash, it borrows more money, it issues more bonds, but it fails to contain its spending. This is a dangerous trajectory. And so, ናይ ኣሜሪካ ቁጠባ ወይ እዚ ዘለዋ ደረጃ ዕዳ ሓደገኛ ምዃኑ ኩሉ ዓይነት ሚድያ ናይ ዓለም ናይ ኣሜሪካ ድማ ልዕሊ ማንም ዝዛረብዎ እዩ ናይቲ ፌደራል ሪዘርቭስ ሓላፊ ዘሎ ጀሮም ፓወል ዝበሃል ኣብ ዝሓለፈ ኢንተርቪው 60 ሚኒትስ ዝበሃል ምስ ገበረ እዚ ንኸዶ ዘለና ሰስተይነብል ኣይኮነን ብከምዚ ክንቅፅል ኣይንኽእል ኢና ብምባል ተዛሪቡ ከም ዝነበረ ኩሎም መራሕቲ ናይ ኣሜሪካ ይፈልጥዮም እዚ ዝኸድዎ ዘለዉ ሓደገኛ መንገዲ ምዃኖም ሓደገኛ ብኣፎም እዮም ዝብሎ ብተግባር ግን ለንቀነ ጥራይ ንዩክሬንን ንእስራኤልን ከምኡ ድማ ንታይዋን ዝኸውን ልዕሊ 100 ቢልዮን ገንዘብ ሓገዝ ክገብሩ ኣብቲ ባይቶናቶም ይበኣሱ ኣለዉ ሬኮርድ ለቨል ዕዳ ሃልይዎም ቁጠባናቶም ካብቲ ንምክልኻል ናቶም ዘጥፍዎ ገንዘብ ነቲ ወለድ ናይ ትዕድኦም ዝኸፍልዎ ገንዘብ ኮይኑ ኣሎ እዚ ድማ ሰስተይነብል ኣይኮነን እዚ ብከምዚ ክትቅፅል ኣይትኽእልን እያ ሃገር እዩ ዝበሃል እዚ ኩሉ ዝገብርዎ ዘሎ ፕሪንት ይገብሩ ክንብል ከለና ለቕዓ ኢለኩም ሕጂ ድሓን ቁሩብ ዲቴይል ክትበናያ ብኸመይ ኣምፅያ ዘለኹ እዛ ቪድዮ ሌይቴስት እያ ድማ ዝቐንየት ዘይኮን ሓደገኛ ካብቲ ዝነበረቶ ናበይ በፂሕሉ ሕጂ ክትነግረና እያ now the IMF has sounded an alarm. Going forward, US fiscal deficit is projected to stay elevated, driving debt to ever-rising heights. That pushes up interest rates. IMF ድማ ኣላርሚ ክሃርም ጀሚሩ ኣሎ እዚ ኣሜሪካ ትኸዶ ዘላ ናይ ኣሜሪካ ጥራይ ኣይኮነን ፀገም
ንምሉእ ዓለም ጽልዋ ዘለዎ እዩ እቲ ጉዳይ ናይ ዶላር እቲ ጽልዋ ናይ ኣሜሪካ ምስቲ ዶላር ናይ ዓለም ባጤራ ምዃኑ በቲ ዶላር ድማ ጌም ትፃወት ስለ ዘላ እዚ ንቁጠባ ናይ ዓለም ክልክሞ ዝኽእል እዩ እናበለ ይዛረብ ዘሎ ናይ IMF ናይ ኣሜሪካ ፖለቲከኛታት ካልእ ክትብሎም ትኽእል ኢኻ እዚኦም ዓለም ለኻዊ ውድባ ዝበሃል ማሕበራት ናይ ኣሜሪካ ኢንዳይሬክትሊ ግን ንሳቶም እውን እንትኾነ እቲ ንቁጠባ ናይ ዓለም ዘለዎ ጽልዋ ዓዊሎም ክዛረቡን መጠንቀቕታ ክቡን ጀሚሮም ኣለው ሃገራት ናይ መሻርክቲ ናይ ኣሜሪካ እውን እንትኾና ፕላን ቢ ጀሚረን ኣለው ምክንያቱ ኣሜሪካ ትኸዶ ዘላ ሬክለስ ወይ ከዓ ድሕረይ ሳዕሪ ኣይትብቆላ ዛ ዓይነታት ካይዳ እዮም ቶም ፖለቲከኛታት ዝኸዱ ዘለዎ እዩ ዝበሃል ባይደን መዓት ገንዘብ ፕሪንት ገይሩሎ ሕጂ ድመፅእ ዘሎ ብሕጂ ድመፅእ ዘሎ ትራምፕ እውን ተመፅዩ ከቋርፆ ይኮነን ክቕፅል እዩ ምክንያቱ ገሙ ከይገበሩ ኣብቲ ፖለቲካ ቦታ ክህልዎም ኣይክእልን እዩ ንግዚኡ ሓያላት ኣመሓደርቲ ወይ ከዓ ፕሬዚደንታት ክመስልቲ ኮይኖም ገንዘብ ፕሪንት ብምግባር እናተለቅሑ እዮም ክኸዱ ዝኽእሉ እቲ ዝበለፀ ነቲ ሃገር ዘድልያ ግን እቲ ምልቃሕ ገዲፎም ካብቲ ዘጥፍዎ ዘለዉ ኣብ ኩሉ ውግኣት ዝሳትፍዎ ዘሎ ገዲፎም ካልእ ዝገብርዎ ዘሎ ገዲፎም ብውሕድ ባጀት ክንቀሳቀሱ ምዝኽእሉ ንሱ ነቲ ዕዳ ከጉድሎ ዝኽእል ግን ነዚ ክገብሮ ዝኽእል ኣብቲ ዲሞክራሲ ዘለዎ ሃገር ክኸይድ ኣይክእልን ህዝቢ ክመርፆ ስለ ዘይክእል ምክንያቱ ሕማቕ ወይ ከዓ በዳሕቲ ምርጫታት ክገብር ስለ ዝግድድ ንቐፅል IMF እንታይ ይብል And the dollar contributing to tighter funding costs in the rest of the world. Allow me to simplify that. The IMF, the International Monetary Fund, is telling the US that it cannot keep borrowing without limits. Also because this has consequences for the whole world. America's rising debt is pushing up interest rates around the world. It is also raising the cost of loans. So the US will have to find a way to tame its borrowing because it poses a risk to global financial stability. So ከም ትብለ ዘላ IMF ከም ዝብሎ ዘሎ ንሳ ድማ ከም ትትርጉሞ ዘላ ኣሜሪካ ትኸዶ ዘላ መንገዲ ንዓት ራይ ዘይኮነ ነተን ሃገራት ናይ ዓለም ብምልአን ንቁጠባ ናይ ዓለም ጽልዋ ስለ ዘሎ ሓላፍነታዊት ሃገር ክትከውን ይግባእ ሓላፍነታዊት ካብ ዘይትኸውን ዓመታት ዘቑፀረት እያ ሕጂ ግን ነፍሲ ወከፍ ሃገር ብቐጥታ ክፅሎ ጀሚሩ ስለ ዘሎ ነዚ ስለ ዝፈለጥዮም ቻይናን ራሽያን ፅንሒልና ክንሪኦ ኢና ቅድድም ዳርጋ ጉያ እዩ ዘሎ ከመይ ጌርካ ነብስኻ ካብዚ ናይ ኣሜሪካ ዕብለላ ከተውፃእ ትኽእል መብዛሕተን ሃገራት ድማ ዝስዕብዎ ዘለዋ እየን እዚ ካብተን ካብ 5 ሃገር ናይ ብሪክስ ናብ 10 ደይበን ጥራይ ዘይኮና 4 ዝኾነ ሃገራት ድማ ናብኡ ክኸዳ ይደልያ ከም ዘለዋ ይንገር ኣሎ ስለዚ ካብቲ ናይ ኣሜሪካ ሄጀመኒ ወይ ካብ ፓወር ህድማ ዳርጋ ብሬኮርድ ሌቨል ዝቕፅል ዘሎ ንቐፅል And that is a warning from the IMF. Which brings us to the question, why is it coming now? Why did the IMF not raise this earlier and why are they doing it now? Because earlier, America's debt was considered safe and for good reason. The US has never defaulted on its loans. It has the world's biggest currency, the USD, which is also the world's reserve currency. And this allowed the US government to get away with a lot. But today, US debt looks risky. And one major reason for that is the interest. Let me show you some numbers from last month. Every 100 days, the US has added $1 trillion. Wow, this is crazy. ክሳብ ሕጂ ኣሜሪካ እዚ ኩሉ ኣብ ዓለም መወዳድርቲ ዘይብሉ ደረጃ ዕዳ ከለዋ ከመይ ጌራ ትቕፅል ነይራ ንዝብል እቲ ባጤራናታ ናይ ሪዘርቭ ካረንሲ ናይ ዓለምና ዓቃቢ ናይ ሃብቲ ወይ ንንግዲ ናይ ዓለም ቀዳማይ ኣገዳሲ ባጤራ ስለ ዝኾነት ንዘብ ዘለዋ ዕዳ መመሊሰና ተለቃሕ ትፈትሖ ነይራ ካብ ነብሳብና ተለቃሕ ካብ ካልኦትና ተለቃሕ ትኸይድ ነይራ ሕጂ ግን ነቲ ዶላር ክብድህዎ ጀሚሮም ስለ ዘለዉ እቲ ደረጃ ክፋ ናይ ቁጠባናታ ወይ ከዓ ሓደገኝነት ናቶ ኣበይ በፂሑ ዘሎ ኣብ 100 መዓልቲ 1 ትሪልዮን ገንዘብ ትልቃሓላ ዝሃገር እዚኣ ዕዳ ናይ ኣሜሪካ ኣብ 100 መዓልቲ ብ1 ትሪልዮን ይውስኽ ኣሎ እዚ ተሰሚዑን ተራእዩን ዘይፍለጥ ደረጃ ናይ ዕዳ ኢና ንርኢ ዘለና ስለዚ ኣብ 33 ፕሬዚደንት ኢሳያስ ቅድሚ ዓመት ዲገል ኢንተርቪው ክገብር ከሎ ደሰንብድ ደረጃ ዕዳ ኣለዋ ኣሜሪካ 32 ትሪልዮን ኣለዋ ኢሉ ይዛረብ ነይሩ ካብቲ ንሱ ዝተዛረበ ክሳብ ሕጂ 2 ትሪልዮን ወሲኻላ ዕዳ 2 ትሪልዮን ማለት ልዕሊ 3 ትሪልዮን ቁጠባ ዘለወን ኣብ ዓለም 2 ሃገራት ጥራየን ዘለዋ ንሳተን ድማ ኣሜሪካን ቻይናን ጥራየን መብዛሕተን ሃገራት ቁጠባ ናይ ጀርመን ከባቢ 3 ትሪልዮን እዩ ናይ ህንዲ 3 ትሪልዮን ናይ ዓዲ እንግሊዝ 3 ትሪልዮን እዩ ኣሜሪካ ግን ልዕሊ ቁጠባ ናይ ብዙሓት ሃገራት ኣብ ውሽጢ ዓመት ዕዳ ክትገብር ትኽእል ኣላ ስለዚ ብከምዚ ክትቅፅል ከም ዘይትኽእል ንነፍሳ ጥራይ ዘይኮነስ ንኻልኦት ከይትልክም ዓብይ ስጋት ተገይሩሉ ማለት እዩ dollars to its debt. In other words, every 3 months, America's debt has increased by $1 trillion, so much so that now their interest payments are bigger than their defense budget. This year alone, the US will pay $870 billion as interest on loans. $870 billion is the interest. Do you know what their defense budget is? $822 billion. And this high interest on loans is increasing America. So, ካብ ምሕር ዕዳናቶም ምዕባዮም እቲ ወለድ ንዕድኦም ዝኸፍልዎ ልዕልቲ ናይ ወታደራዊ ዓቕሚ ባጀት ናቶም በፂሑ ኣሎ ብከምዚ ክቕፅሉ ከሎ ስለዚ ካብ ንወታደራዊ ዓቕሞም ኢንቨስት ዝገብርዎ ንዕድኦም ምኽፋል ዝኸፍልዎ ክበዝሕ እናወሰኸ ድማ ክኸይድ ትወለድ ማለት እዩ America's debt. It's a bit like getting a home loan. Say you borrow money to buy an apartment. Now most home loans come with a floating interest rate, meaning they can fluctuate depending upon the economic climate. The interest rate goes up or down. So you start repaying the loan.
After paying your EMIs for a few years, you check your loan account only to be shocked. You will find that your debt has hardly reduced. You've been paying your EMIs on time, yet you have a significant debt burden after years of payment because the bank has been recovering the interest all this while. And this is a classic debt trap situation. When you borrow a large amount, your income does not rise and the interest fluctuates. When all of these three things happen, chances are your debts will increase. And the US government is in a similar situation. Top American bankers are concerned. So ከምዚ ንሪኦ ዘለና ልክዕ ከምዚ ተለቂሕካ ገዛ እንተገዚኻ ኣብቲ ሬት ድማ ፊክስድ ኣብ ኣሜሪካ ሓደ ግዜ ፊክስድ ሬት ይበሃል ኣሎ ኣብዚ ኤውሮፓ መብዛሕትኡ ግዜ ግን ፍሎቲንግ ሬት ዝበሃል ማለት እሱ ማለትካ ዕዳጋ ክቀያየር ከሎ እቲ ናትካ ኢንትረስት ሬት ድማ ይውስቕ ስለዚ እንድሕሪ ፍሎቲንግ ሬት ኮይኑ ክትጥቀሞ ዘለካ ናይ ኣሜሪካ ድማ ፊክስድ ሬት ኣይኮነን እቲ ዕዳናቶም ስለዚ እቲ ዕዳጋ እናተቀያየረ ክኸይድ ከሎ ንስኻ ወርሓዊ ትኸፍል እቲ ዕዳኻ ግን ኣይኮነን ክገድል መመሊሱ ይውስኽ ምክንያቱ እቲ ኢንቫይሮንመንት እናተቀያየረ ይኸይድ ስለ ዘሎ ስለዚ ናይ ኣሜሪካ ድማ ድሕሪ ሕጂ እቲ ዕዳናታ ዋላ ዝገበረት ተገበረቱ ንኸተጉድሎ በዳሂ ክኸውን ከም ዝኽእል ገለገለ ሰባት ታይልኩም ሓቲትኩም ነርኩም እሞ እንድሕሪ ገንዘብ ፕሪንት ትገብር ኮይና ፕሪንት ጌራ ዘይትኸፍሎይ ዝብል ሕቶ እውን ቀሪቡ ነይሩ ሕማቕ ሕቶ እውን ኣይኮነን ፕሪንት ክትገብር ከላ ክንብል ከለና ሕፅሮተ ቃላት ናይቲ ለቃሕ ዝገብርዎ ዘለዎ እዩ ስለዚ ፕሪንት ማለት ኣብቲ ባላንስ ሺት ናቶም ኣብቲ ናይ ለቃሕ ቦታ ናቶም ቁፅርታት ምውሳኽ ማለት እዩ ስለዚ ኤቭሪ ታይም ፕሪንት ትገብራላ ዛ ሃገር ክበሃል ከሎ ወይ ድማ በቲ ሕቡእ ቃላቶም ገይሮም እቲ እንታይ ዝብሎ ኳንቲቴቲቭ ኢዚንግ ብሎ ኳንቲቴቲቭ ኢዚንግ ዝበሃል ቃል ሕጂ ፈፂሙ ሰብ ቀልጢፉ ክርድኦ ይክእልኒ ኳንቲቴቲቭ ኢዚንግ ማለት ፕሪንት ትገብራላ ወይ ዕዳናታ ተስፍዐላ ትውስኻላ ዕዳ ማለት እዩ ኳንቲቴቲቭ ታይተኒንግ ድሕሪሎም ድማ ነቲ ዕዳናታ ከተጉድል ጀሚራ ኣላ ማለት እዩ ስለዚ ከተጉድል ተጀሚራ ስቶክ ማርኬት ታሕቲ ክራሽ ዝገብር ኩሉ ነገር ታሕቲ ዝኸይድ ኣብ ኣሜሪካ ምክንያቱ በቲ ዕዳ ናይቲ ሃገር ዝተወለፈ ቁጠባ ስለ ዘለዎ ስቶክ ማርኬት ናይ ኣሜሪካ ሙሉእ ብሙሉእ ኣብቲ ዕዳ ናይ ኣሜሪካ ዝተሓወሰ እዩ ምክንያቱ እቲ ሃገር ፕሪንት ትገብር እቲ ገንዘብ ኩሉ መብዛሕትኡ እቲ ገንዘብ ተኣኪብ ኣብ ስቶክ ማርኬት እዩ ዝኣቱ ምክንያቱ እቲ ባጤራ ሰብ ገንዘብ ሃብታማት ስለ ዝፈልጡ ባጤራ ናይ ኣሜሪካ ትርጉም ዘይብሉ ዘዝመፀ ገንዘብ ኣብ ስቶክ ማርኬት እዮም ኢንቨስት ዝገብሮ ስለዚ ፕሪንት ተተገይሩ እቲ ገንዘብ ናብቲ ስቶክ ማርኬት እዩ ዝኣቱ መመሊሱ ድማ እቲ ስቶክ ማርኬት ንላዕሊ ገፁ እናተተኮሰ ኤስፒ 500 ድዩ ካልእ ድዩ ዳው ጆንስ ኢንዴክስ ድዩ ኩላቶም እዚኣቶም ላዕሊ እዮም ዘለዉ ላዕሊ ጥርዚ እዮም ዘለዉ ስለምንታይ እቲ ኣሜሪካ እትኸዶ ዘላ ኩነታት ንዑ ዘንፀባርቕ ስለ ዝኾነ ማለት CEO of Bank of America and BlackRock CEO Larry Fink, they're all concerned about America's growing debt. So ዕዳና ኣሜሪካ በዳሂ ወይ ሕማቕ ወይ ኣብ ሓደገኛ ኩነታት ከም ዘሎ ተራ ሰባት ዘይኮኑ እቶም ዓበይቲ ባንከርስ ናይ ኣሜሪካ ንኣብነት እቲ ናይቲ ዝዓበየ ጄፒ ሞርጋን ቼዝ ዝበሃል ባንክ ሓላፊ ጄሚ ዳይመንድ ዝበሃል ንሱ ኣጠንቂቑ ባንክ ኦፍ ኣሜሪካ መራሕናቶም ከምኡውን ናይ ብላክ ሮክ ላሪ ፊንክ ኩላቶም እዚኣቶም ጥንቃቕ ኣሜሪካ ኣብ ሓደገኛ መንገዲ ትኸይድ ከም ዘላ መጠንቀቕታ ይህብለዎ እዚኦም እቶም ዓበይቲ ክኢላታት ናይ ቁጠባ ናይ ኣሜሪካ ነቲ መንግስቲ ጥንቃቕ ክገብር ከም ዘለዎ ነቲ ዕዳ ንምቁፅፃር ሓላፍነት ክወስድ ከም ዘሎ ኩሉ ግዜ እዮም ዘጠንቅቕዎ ዘለዉ ግን ነዚ ዝሰምዕ ፖለቲከኛ የብላን ዋሽንግተን Also Jerome Powell, the chairman of the US Federal Reserve, consider what he said earlier this year. I'm quoting, it's now time or past time to get back to an adult conversation among elected officials about getting the federal government back on a sustainable fiscal path. እዚ ድማ ከም ትሪእዎ ዘለኹም ናይቲ ፌደራል ሪዘርቭ ዝበሃል ሰንትራል ባንክ ናይ ኣሜሪካ ሓላፊ እዩ እንታይ ዝብል ዘሎ መራሕትና ልቦና የድልዮም ኣለዉ ከም ቆልዑት ዘይኮኑሲ ከም ለባማት ከም ዓቕሚ ሰብ ዝበፅሑ ሓላፍነታዊ ስጉምቲ ክወስዱ ክኽእሉሎም ምክንያቱ ኣካይዳናቶም ከም ናይ ቆልዑት ነቲ ሃገር መመሊሶም ኣብ ዕዳ ይኣልክዋ ከም ዘለውን ካብኡ ከውፅዋ ከም ዘይክእሉ ዘለውን ነዚ ክሳብ ዘይገበረ ድማ እቲ ሃገር ውሕስነት ብዘለዎ ዕብየት ክትገብር ከም ዘይትኽእልን ዝመፁ ወለዶ ናይ ኣሜሪካ ድማ ሕማቕ ዕጫ ክፅበየ ከም ዝኽእልን እዩ ዝገልፅ ማለት እዩ ስለዚ እዚ ናይ ኣሜሪካ ቁጠባ እዩ ፅሊ ናይ ኣሜሪካ ወይ ገለመለ ዝመስለኩም ሰባት ኣለኹም ምናልባት ቫይረስ ናይ ኣሜሪካ ዲፕሊ ኣብ ርእስኹም ስለ ዝኣተወ እዩ ከምኡ ይኮነን ንኣሜሪካ ልዕሊ ጀረሚ ፓወል ወይ ድማ ልዕሊ ሲኢኦ ናይ ብላክ ሮክ ወይ ናይ ጄፒ ሞርጋን ቼዝ ክትሓልዩላ ኣይትኽእሉን ኢኹም ወይ ክትፈልጡ ኣይትኽእሉን ኢኹም ካብ ሓቂ ካብ ክውንነት ክህውትት እየ ዝበለ ግን ሻዕበል ኣምላኽ ሓግዝካ ጥራይ ዝብላነ ብሓይሊ ክእምነካ ሓላፍነት የብለይን እቲ ሓቂ ግን ኣብዚ ቻነል ናተይ እቲ ዘሎ ሓበሬታ ፅሩይ ዝኾነ ሓበሬታ ኣብ ዝኾነ ከድኩም ድማ ዳብል ቼክ ክትገብርዎ ትኽእሉ ወላ 10 ግዜ ቼክ ጌርኩማ ካብዚ ኣነ ዝብሎ ዘለኹ ወፃኢ ክትረኽቡ ይትኽእሉን ኢኹም ምክንያቱ ካብ ፅቡቅ ዝኾነ ሶርስስ እሞ ድማ ኣብ ብዙሕ ሚድያ ዝዝረብ ርየ ስለ ዘምፃልኩም ዘለኹ IMF ንኣሜሪካ ከጠንቅቕ ከሎ ንራሻ ከንታይ በለ ክንርኢና ሕጂ ካልእ ግምጣል ድማ እቲ IMF ከምኡ ድማ ወርልድ ባንክ ሓደ ኣውትሉክ ይብ ነይሩ ኣብዚ ቀረባ
انتايس كبزعبا راشا بزعبا كالوت هجرات كنتايلو. So we have revised Russia as GDP now growth in for 2024 by 0.6 percentage point to 3.2%. So this is a significant upward revision. The numbers are quite astounding. The IMF, which let's be honest, Rachel, is no friend to Russia. It has Russia up there growing at 3.2%, as opposed to Western counterparts like the UK. So IMF لك كما قالنا معربا وعالم ناي راشا تفيزو وي فتاوي وي افكاري وي دغافي كونن كورس جن سلا دسالو واد ما حسوت كزاربي ايكولون يمانات عالم سلا تعزبهم زلا سلازي انت ايلو ناي راشا كابت غيروم زنبرو غمغامنا 2014 ب 0.2 لعلي كم زخدن تعبيد ما 3.2% جروس كتقبر كم تخل لا عصرت شح سانكشنز وريد وازلو وي اقرا وريد وازلو اتزخفن زبدهن اقرا وريد وازلو بقطبا كترخمش بلانز تقبر الهجر لعلي امريكا لعلي فرنسا لعلي يوكي لعلي جرمن لعلي كلاتهم ابيت كتقبر كيلا لا عاد انجليز زخلو قدا خقبر يلو زفكر زلو هجر نبعلو 0.5% تراي زعب زلو جرمن 0.2 فرنسا 0.7 ايفن امريكا تزحاشا كابوم زبال زحاشا دما سلمتاي زخل اصوار اب يوكرين اب اسرائيل زتكوز زل اصوار اب عدا سلا زفر زلو قطباناتا صبخ يزلو لذي تنكالت هجرات كن كم تريون زلهم كسع كندي ترخميشن كم زلو انا جرمن قطبا بخلته ب 3% صعب زنبر قطباي اب 0.2 كمان تحت جزء كور دخلي كاب زلو وني زبال زلو 0.5%, France 0.7%, and Germany, allegedly Europe's powerhouse economy, growing at only 0.2%. They really bring out a number of factors as to why this is happening, which we see here living in Russia, which many people outside may not. Steady oil export, they haven't slowed down. Biden's idea to quote-unquote crush Russia has not happened. Oil exports are up at an all-time high, really. Strong investment from the corporate sector. Strong buying power here from Russian consumers actually going out and buying things. And then, of course, the Russian government hasn't slowed down its spending commitments. So انتايت مخنيات نزي كنتات ناي راشا كابتسيت وصايكو غبر زخاله قداميت فاكتور ندادي اب درجه عالم كابتو وجز جمر 10 كبتن كساب حجي واغا ناي ندادي تحت غص كم زي كدن قصالي طلب كم زلوت ندادي ناي راشا ناي قاز ناي راشا كالي طر نغرات راشا تقربو تدلاينت ناتو زخا اتاوي كم تركبت حجر غير ولا كوات غدا نزيتات كغدل زتحقن انت نبري اي سرحن مالتي بخال منقد غيرا شطو كيلالا حركاتك اندي غدا كم زي سرح زغبرت دما تشاينا كمون تا مشارختهم زلا هندي كابراشا تغزو ندادي كتغطفو كم زي دليتن كم زي مرصتن قالوا هاجرات دما ايفن بعد سعوديه يكون اماراتون كابراشا غزيم كشطا كم زفتنان تنقالوا هاجرات ساوث افريكا قالوا هاجراتون ستيل كابراشا مغزا كم زي غرفو زكون كلو كاله دما اتي كوربوريشنز ناي راشا قدم اب امريكا باوروبا اب غله خيدوم انفست غبرو زنبرو سلسته عصوم لومي اب عدوم تمليسم انفست غبرو جميرم زدما كوربوريت انفستمنت حجاز خوينو تسالسا يقداس دما منغست ناي راشا نداد شيطو غنزب مسرخبه تغنزب تايز غبرو زلو اب مكلخال اب كالي تقرص ناي تاغرو انفست يغبرالو منغست انفست غبر كلو دما ايكونومي صبغ يزخور مخنيات سب سراح ركب سراح متلو نغرات ترغو انتلو دما نتزرح بدموز ارتا عدي انفست يغبرو كامباين تدما نخفري يقدد يمرصو سلازي اتقطبا بوزيتيف خيت ابي اوروبا تفصيخا بغنت عليهم مجمريا تو جمر بسبب ندادي شو يلو 10% 15% لا عليبو اذا ندادي لا تجميرو كامبانيتات نفس وقف زفريو نبرت تخبري خبر تجميرو سبك جزاي كلني كقطب كفتنيو كامبانيتات دما من نبابرن تخبيرون كم تزدل يشط انت زي لو صراحتنيات كسغوا يخلا وي كتنقا يخلا ስለዚህ እንታይ ገበር ተቆጠባ በሙሉ ንታሕት ገጹ the production capacity አፍራይነት ናይ ተቆጠባ ንታሕት ገጹ ይዝኸይድ ምክንያቱ መብዛሕቱ ኢንዱስትሪ ናይ ሃገራት ولا حرشا يكون ولا كال كله اب ندادي استمركوس سل زخونه ندادي اندحر كبير دما بمولو تكفال نايتي قطبا يتنكف زقبابه منهار ناي وغتات يوسخ راشا ግን ندادي ናታ سل زخونه لوط ناي ومنالبات حسيري كون زغلمر خبراي كلني مس دمانه برودكشن حجزوا مس تشاينا مس راشا زنقدا زلو هاجرات هندن اندونيزيا كمون تشاينا ازين هاجرات ياتنما ندادي كابت عداغا زلو بحسر زبل واغا يرخبا سلا زلو اب عداغا دما سن يعوتالو امريكا نيوروبان كامبانيتا دما بلا غيرن يچفچفو الله ስለዚህ من يزعو زلو راشا تشاينا كالوت مشارختناتو ስለዚህ ዝዕወታ ስለ ዘለዋ ድማ ተናገራት ኣብቲ ንሳትን ዘለዎ ከኣቱ ይጎይለው ንሽተ ንስማ ጭባብታ ኔክስት አርሲ
ናይቲ ጂኦፖለቲክስ ካቴ ሽዑብቲ ናይ ዞባና ክምለስ Just increase them. Yeah, it's true. I did have a good laugh when I read this report because, as you said, for anyone who lives in Moscow or in Russia, like we know this is reality, but the West, it seems like they're finally having to admit it. But how are things across the Atlantic? Is the EU's big brother bearing the same economic burdens? Absolutely not, I don't think, Rachel. We saw the Inflation Reduction Act, the so-called policy of the Biden administration, trying to forcibly move Western European businesses to the US, and it's had a catastrophic effect. I mean, let's have a listen to a clip from a minister in France talking. So, in general, እንታይ ኢና ንርኢ ዘለና ቁጠባ ናይ ዓለም ናበይ ገፁ ይኸይድ ከም ዘሎ ንኤውሮጳ ንራሻ ከተባብዑ ኢሎም ዘይኮኑሲ ቁጠባ ናይ ዓለምና ናበይ ይኸይድ ከም ዘሎ ንርኢ ኣለና። እዚ ድማ ሓደ ዓብይ መምሃሪ ነጥቢ ኢና ንርኢ ዘለና። ባይ ዘ ወይ ነጊረኩም ኮነ ጥልያን ብዛዕባ ኤርትራ ሓደ ኣገዳሲ ሓበሬታ ኣውፅኣ ኣላ። ንሱ ድማ ፅንሒልና ክንሪኦ ኢና። ሕጂ ኣብዚኣ ንመለስ ሓንቲ ኣርእስቲ ኣብዚ ለንቀነ ብዙሕ ኣዛራብና ኮነ ዝመፅእ ዘሎ ንሱ ድማ ንኩልና ክጠቅም ዝኽእል እዩ። ልስና German Chancellor Olaf Scholz to China underscores a complex relationship between the European Union, EU, and China, highlighting deep economic interdependencies amid geopolitical tensions. Scholz's trip was accompanied by a delegation of German business leaders, reflecting Germany's significant economic ties with China, despite political differences and ongoing geopolitical issues like the situations in Ukraine and Taiwan. This visit marks Scholz's... So, እንታይ ንርኢ ኣለና ኤውሮጳዊ ሕብረት ኣብ ዝሓለፈ 2 ዓመታት ድሕሪ ኮቪድ ኢሉ ምስ መፀቲ ኩነታት ካብኡ ንድሓር እውን ኣብቲ ናይ ዩክሬን ውግእ ብምእታው ኣንጻር ረብሓናቱ ንዑ ከዋፅኦ ብዘይክእል መንገዲ ይኸይድ ስለ ዘሎ ቁጠባ ናይ ኤውሮጳዊ ሕብረት ቀዳማይ ካብቲ ኩሉ ዝተሃሰየ እሱ ናይ ኣሜሪካ ድሓን እዩ ዘሎ። ኤውሮጳ ግን ቀንዲ ዝተሃሰየት ኮንቲነንት እያ ኮይና ዘላ። ዕላማ ድማ ኣሜሪካ ቻይና መወዳድርቶም ስለ ዝኾነት ከመይ ጌርካ ንቻይና ድሕሪት ትመልሳ፣ ከመይ ጌርካ ተነፅላ እገዳ ተውርዳላ ገለመለ ልክዕ ከም ራሻ ታርጌት ገይሮም እዮም ሰርሕዋ ዘለው። ከምኡ ክገብሩ ከለዉ ግን ንቻይና ንዕፀዋ ክብሉ ከለዉ ኩሉ እቲ ቻይና ትገብሮ ዕዳጋታት ካብ ኤውሮጳ ናብኦም ንክመፅእ ስለ ዝደልይዎ ዘለው እዮም። ኤውሮጳ ግን አንጻር ረብሖም ብምኻድ ልክዕ ነቲ ናይ ኣሜሪካ ብምኽታል ንዓታቶም ራሽያ ንዖም ኣዝያ ኣገዳሲት እያ ነይራ፣ ንኣሜሪካ ኣገዳሲት ኣይኮነት ነይራ፣ መወዳድርቲ እያ ነይራ። ስለዚ ኤውሮጳ ነዳዲን ጋዝን ብዝበለፀ መንገዲ ብሕሱር መንገዲ ብፅፉፍ መንገዲ ካብ ራሽያ እዮም ዝወስዱ ነይሮም። ኣሜሪካ ግን ኣብ ውሽጣ ነዳዲ ኣለዋ፣ ኤውሮጳ ኣብ ውሽጦም ነዳዲ የብሎምን። ስለዚ ኣሜሪካ ትፃወቱ ዘላ ጌም ንዓዓ ከም ዘርባሓ ከም ዘሐይላ ዝገብር ንኤውሮጳ ግን ከም ዘረኽምሻ እዩ ዝገብር ዘሎ። እዚ ምስ ቻይና ዝኽተልዎ ዘሎ ፖሊሲ ድሕርቲ ናይ ራሽያ ድማ መመሊሱ ይጎድኦም ኣሎ። እጂ እቶም ካልኦት ኤውሮጳ ፈረንሳ ፕሬዚደንት ናይ ፈረንሳ ማክሮን ናብ ቻይና ከይዱ ብዙሕ ዲልስ ገይሩ ሕጂ እውን ፕሬዚደንት ናይ ቻይና ኣብ ዝመፅእ ዘሎ ኣዋርሕ ንፈረንሳ ክመፅእ ከም ዝኽእል። ስለዚ ኣብ መንጎኦም ዘሎ ዝምድና ፈረንሳ ተረዲኣቶም ኣላ ኣሜሪካ እንታይ ጌም ትፃወት ከም ዘላ። ስለዚ ረብሓና ከነሳልጥ ኣለና እናበሉ ዋላ እኳ ንፑቲን ክስዕረና ይብል እንተሎ ምስ ቻይና ዘለዎም ስምምዕ ግን ዳርጋ 2 ግዜ ድዩ ገለ ከይዱ ኣሎ ናብኡ ነቲ ኩነታት ንምምዕርራይ። ጀርመን ድማ ሕጂ ተረዲዎም ካልኣይ ግዜ ናብ ቻይና ከይዱ ምስ ዴሌጌሽን ምስ ኮርፖሬሽንስ ናቱ ከይዱ እዚ ኣሜሪካ ትብለና ዘላ ኦኬ ሕራይ ክንብላ ኢና፣ ብተግባር ግን ካብ ቻይና ትነፂልና ክንዓቢ ንኽእል ኢና። ቀዳመይቲ ነጥቢ ካብ ራሽያ ፈልዮም ፅቡቅ ገይሮም ሃርዮም ኣለዉ። እጂ ድማ ካብ ቻይና ዕዳጋ ተወፂና ተን ክልተ ምንጪ ናይ ዕብየትና እንድሕር ኣሊናዮም ኮይና ክንርኽመሽ ምዃንና ተረዲና ኣሎ ብምባል ወላቲ ፖለቲከኛታት ናይ ጀርመን ተዘይተረድኦም ወይ ተዘይደለይዎ እተን ካምፓኒታት ብድሕሪ መጋረጃ ብፍንጩ ጎቲቶም ነዚ ቻንስለር ናይ ጀርመን ንቻይና ወሲዶሞ ኣብ ቻይና ድማ ንሱ ብተደጋጋሚ ንራሽያ ይተሓግዝዋ ዶ ከምዚ ዶ ኢሉ ይዛረብ። እተን ካምፓኒታት ከዓ ኣብ 2013 ሬከርድ ሌቨል ገንዘብ ቢልዮንስ ኣብ ቁጠባ ናይ ቻይና ኢንቨስት ገይረን ንቻይና ንክሕግዛ ኢላ ይኮናን ኣብ ጀርመን ከፍርያ ስለ ዘይከላ ምስ ነዳዲ ተባላሽዎ ዘሎ ገለመለ ካምፓኒታት ናተን ኣብኡ ከስፍሖ ይከላን እየን። ነቲ ምስፋሕ ናይ ካምፓኒታት ናቶም ኣብ ቻይና ይገብርዎ ኣለዉ። ስለዚ ቻይናን ጀርመንን ኢንዳይሬክትሊ ፅቡቅ ዝምድና ክህልዎም ከም ዝኽእል ከምታ ሚድያ ዝዝረብ ዘይኮነ ተን ኮርፖሬሽንስ ናይ ጀርመን ነቲ ፖለቲካ ናይ ጀርመን ዝብሎ ዘሎ ገዲፎም ዘዋፅኦም ንዖም ኣብ ቻይና ከስፋሕፍዑ ከም ዝደልዩ ብተግባር ዘርእዩሉ ዘለዉ ኩነታት ንርኢ ኣለና። ስለዚ እዚ ምናልባት ንዚ ሕጂ ምርጫ ዝግበር ዘሎ እቶም AFD ዝበሃል ወይ ከዓ የማናይ ክንፊ ነቲ ውግእ ነቲ ጀርመን ፖለቲካ ናይ ጀርመን ዝኽተሎ ዘሎ ኣብ ዩክሬን ዝቃወምዎ ንሳቶም ኣብ ስልጣን ተመፅዮም እቲ ቁጠባ ምናልባት ተስፋ ክህልዎ ይኽእል ክዕረ ግን ብቐሊሉ ክዕረ ኣይኮነን። ምክንያቱ እቲ ቀንድን ኣገዳስን ነዳዲ ካብ ራሽያ ዝመፅእ ዝነበረ ንሱ በቲኾሞ ስለ ዘለዎ እሱ ክዕረ ክኽእል ኣለዎ ሓደ። His second trip to China as chancellor, with his previous visit occurring in November 2022. It seems that despite Berlin's strategy on China aimed at reducing dependence on the Chinese market, the practical continuation of business relationships suggests a nuanced balance between reducing risk and maintaining vital economic links. Germany's approach, especially Scholz's recent actions, illustrates a broader European dilemma of balancing economic benefits derived from trade with China against the strategic need to reduce dependency. This is considering increasing tensions over Scholz's recent actions, illustrates a broader European dilemma of balancing economic benefits derived from trade with China against the strategic need to reduce dependency. This is considering increasing tensions over issues such as China's stance on Russia's actions in Ukraine, China's reaction to Iran retaliation on Israel, and its assertive posture in the South China Sea and towards Taiwan.
China remains Germany's most important trading partner. So Europa had a dilemma ወይካ መዋጥር ወይካ ሓደ ክልተ ገጻ ዘሎ ሽግር ኣጋጢሞም ኣሎ በቲ ሓደ ኣመና ኣብ ቻይና ዲፐንድ ክገብሩ ይደልዩ ኣለውን ተፀጋዕነት ኣብ ቻይና ኣብ ዕዳጋ ናይ ቻይና ቴክኖሎጂ ናይ ቻይና ኣብኡ ክፅጉዑ ይደልዩን እዮም ዘለዉ እዚ ነፍሶም ካብቲ ሪስክ ከውፅዋ ይፍትኑ ኣለዉ እቲ ካልኣይ ፀገም ግን ብዘይ ቻይና ከዓ እቲ ቁጠባናቶም ርጉእ ክኸውን ኣይክእልን እዩ ስለዚ they have to balance ሳልሳይ ክፋል እውን ኣለዎ ሳልሳይ ድማ ኣሜሪካ ድማ ምስ ቻይና ዘለዎም ርክብ ከኣልይዎ ይግድድዎም ኣለዎ ወይ ይደፍእዎም ኣለዎ ክንብል ንኽእል ኢና ስለዚ ጀርመን ከምኡ ድማ ኤውሮጳ ሕብረት ኣብ ዳይሌማ ወይ ካብ ሓደ ድራማ እዮም ኣትዮም ዘለዉ እዚ ከዓ ብኸመይ ክወፅዎ እዮም ዕቱብ ዝኾነ ስትራቴጂን ኣካይዳን ከድልየዩ ዋጋ ምኽፋል እውን ከድልዮ ዝኽእል እዩ ብሓፈሻ ግን እቲ ኣካይዳ ናይዚ ምዕራባዊ ዓለም ነዚ ይመስል ሓንቲ ኣገዳሲት ቪድዮ ክበኩም እየ ናይ ሓደ ዓብዪ መራሒ ናይ ሲንጋፖር ዝነበረ ዝበላ ቅድሚያ ግን መሰጋገር ስለ ዘድልየና only 3 experiences with the Americans and they did not intend any እዚ ትሪእዎ ዘለኹም ሓደ ካብቶም ሪስፔክትድ ሊደርስ ናይ ዓለምና እዩ ናይ ሲንጋፖር መራሒ ዝነበረ ፕራይም ሚኒስተር ሊ ኳን ዩ ዝበሃል ገለ ካብቶም ንሲንጋፖር ካብ ሓንቲ ድኻ ዓዲ ናብቲ ዝለዓለ ብራኸ ዘምፅኣ ካብ 1960 ክሳብ 1990 መራሕያ ዝነበረ እዩ ለስናው ምስ ኣሜሪካ CIA ስለያ ናይ ኣሜሪካን ፖለቲከኛታት ናይ ኣሜሪካ እንታይ ከም ዝገበርዎ ዝተዛረቦ እዩ እዚ in each one of them. But the tragedy was they did real harm. First, this is old stuff now. We caught an American CIA agent trying to subvert our intelligence special branch officer. Bribe him so that the special branch officer will feed the CIA because the CIA wants to know what's happening. I mean, subverting a Singapore officer. The man might have succeeded, but I'm proud to say that the officer offered large sum of money and continuing sums of money. This was in 1960. ኣብ 1960ታት ዘጋጠመ ታሪክ እዩ ሓደ ኦፊሰር ወይ ከዓ ሰራሕተኛ ናይ ቤት ጽሕፈት ናይ ሲንጋፖር ብናይ ኣሜሪካ ስለያ ናይ CIA ግቦ ንክህብዎ ገንዘብ ክህብዎ ንሱ ድማ ስለያዊ ሓበሬታ ብዛዕባ እቲ መንግስቲ ክህቦም ሓቲቶሞ ማለት እዩ ዓብ ገንዘብ እቲ ንሱ መንግስቲ ናይ ሲንጋፖር ክኸፍሎ ዝኽእል ዘይመጣጠን ዓብ ገንዘብ ክህብዎ ተሰማሚዖም ሓቲቶሞ ነዚ ሰብ ነዚ ሓላፊ ናይ ሲንጋፖር ማለት እዩ እዚ ሰብ እዚ ግን ኢሉ ነቲ ገንዘብ ወሲዱ ኩሉ ዘድሊ ምስጢር ክህቦም ምነበረ ነይሩ ኣብ ካልእ ሃገር ኣብ ኩሉ ዝጥቀምሉ ታክቲክ ናይ ኣሜሪካ ማለት እዩ ኣብ ኣፍሪካ ዳርጋ ኣብ መብዛሕትአን ሃገራት ዝጥቀምሉ ታክቲክ እዚ ኣብ ውሽጢ መንግስቲ ኩሉ ግዜ ማሕበራት ናይ ኣሜሪካ ኣሎ ብገንዘብ ተቆፂሮም ንረብሓ ናይ ኣሜሪካ ጥራይ ዝሰርሑ ነቲ ምስጢር ናይቲ ሃገር ዘረክቡ ማለት እዩ ሕጂ ኣብ ኢትዮጵያ እዚ ከም ንቡር ክትወስዶ ትኽእል ካብ ካልኦት ሃገራት እውን ኩልኹም እዩ እዚ መራሒ እዚ ግን እዚ ሰብ እዚ ግን ነቲ ሓላፊኡ ዝነበረ ነጊርዎ ከምዚ ኣጋጢሙን ኣሎ ኢሉ እቲ ሓላፊኡ ድማ ንሊ ኳን ዩ ነጊርዎ ሽዑ እንታይ ኣጋጢሙ ስምዑ እቲ ዝገደደ ሕጂ ዘጋጥም እዩ ኣሜሪካ ክሳብ ክንደይ በዳሂት ወይ ከዓ ሓደገኛ ሃገር ምዃና refused and reported the matter to his chief, who reported it to me. Man was caught, locked up, and it was on razor's edge whether we charged him in open court or not. No, let me explain this. When I told the American government, all right, we keep quiet, you take this man away, $100 million to the Singapore government for economic development. You know? No, listen to me. I didn't tell, I never spoke to the Americans direct because, they lack the finesse and, they may say, yes, hey, give it to you. Why not? Why should the Singapore government just give to you, to me, which would have ruined me? But through an intermediary, they offered me and my party $10 million. I mean, the insult, I told them, keep it. Wow. So እንታይ ኣጋጢሙ ነቲ ጉዳይ ምስ ፈለጥዎ ነቲ ሰብ ሒዞም ኣብ እስር ቤት እትዮሞ መጀመርያ ኣብ ቤት ፍርድናትና ክንከሶን ክንፈርዶን ሓሲብና ዳርጋ ኣከራኸር ነጥቢ በፂሑ ነይሩ ድሓር ግን ብመንገዲ ሳልሳይ ኣካል ገይረ ንኣሜሪካ ተዘራሪበዮም ወይ ከዓ መልእኽቲ ይበዮም ንሱ ድማ
እዚ ገበርኩም መገበን ሪና ያለና አውሽታው ጉዳይና ክትገብሩ ወስፈተንኩም ሕጂ ሰብ ዝውሰድዎ ኣብ ደገ ክነውፅኦ እንደለኒና $100 ሚሊዮን ግን ንቁጠባ ናይ ሲንጋፖር ከተበርክትለኩም ንልምዓት ናይ ቁጠባ ናይ ዝሃገር እዚያ ኢሉ በመንገድ ሳልሳይ መንገድ ሰዲድሎም ስለምታይ መንገድ ሳልሳይ መንገድ ተጠቂመ ኢልዎ ኣነ ቃጣ ምሶም ተተዛሪበ ንዓይ ንባዕለይ ክሕዙንን ከሸክሉንን ስለ ዝኽእሉ ኢሉ ምክንያቱ ረሳሕ ስራሕ ሕማቅ ስራሕ ምስራሕ ስርሖም ስለ ዝኾነ እናበለ ይዛረብ ዘሎ እንታይ ኢሉ ሽዑ እንታይ ገይሮም እስኪ 100 ሚሊዮን ምሽ ክብዎ ነቲ መንጎኛ ናትና ንሊኳንዩ ንዑ ንፓርትናቱን 10 ሚሊዮን ብግሎም ክብዎም ነተን 10 ሚሊዮን ከነዖም ክብዎም ኮይኮኑን ልክዕና ንምሰብዎን ነቲ ሓበሬታ ብጋዜጣን ብስለያን ብገለ ገይሮም ኣብ ሚድያ ውፅኦም ንዑን ዝንውን ንኩሉ ከጥፍእዎ እዮም እትመደቦም ነይሮም እሱ ግን ስለ ዝፈለጦ ገንዘብኩም ውሰዱ ሰብኩም ውሰዱ ጉዳይኩም ክንፈሊጥና ያለና ብምባል ዓፂዎም ማለት እዩ ክንደይ መራሕቲ ናይ ኣፍሪካ ክንደይ መራሕቲ ናይ ዓለም ከምዚ ዓይነት ድዶመፅዎም ኣፎም ከፊቶም ክዛረቡ ይኽእሉ ርግፀኛ ስኩነታት እዚ ንናይ ኤርትራ መራሕቲ እውን ከም ዘጋጥሞም ምስ ግዜ መን ከም ዘጋጢሞም መንገለ ምናልባት ብመፅሓፍቲ ወይ ብገለ ይወፅእ ኸውን ኣሜሪካ ሓደ ካብቲ ረሳሕ ትሪክ ናታ ከምዚ እናገበረት ነቶም ፖለቲከኛታት ኣብ ገለ ነገር መፃወድያ ትእትዎም ብኣጌራ ሒዛ ድማ ድሌታ ክትገብሮም ትነብር መጋበርያ ናታ ትገብሮም ስለዚ ሓንቲ ካብተን ኩሉ ሰብ ክመሃራ ዘለዎ ኣገባብ ናይ ኣሜሪካ ሲንጋፖር ምስ ኣሜሪካ ፅቡቅ ዝምድና ዘለዎ ሃገር እያ ነታ ፅቡቅ ዝምድና ዘለዎ ሃገር እውን ኣሜሪካ ከምዘይ ትምሕራ ካብዚ ክንመሃር ንኽእል ማለት እዩ ሕጂ ሓንቲ ቪድዮ ናይ ኣፍሪካ ክንገብር ኢና ድሕሪኡ ናብቲ ናትና ዞባ ክምለስ ኢና listen now here The latest on the situation from our correspondent Lucien Kambao, who joins us from Burkina Faso's capital, Ouagadougou. Thank you so much for joining us, Lucien. Hi there. Lucien, do we have any information about the expelled diplomats and their alleged subversive actions? Hello, there are 3 of them. 2 on the list are political advisors, and the note from the Burkina Faso's Ministry of Foreign Affairs. ኣብዚ እንታይ ንርኢ ኣለና ቡርኪና ፋሶ ልክዕ ከም ኒጀር ከምኡውን ማሊ ኣብ ዝሓለፈ እዋን ብዕልዋ ስልጣን ካብ ዝተሓዝቲ መጋበርያ ናይ ፈረንሳ ዝነበረ መራሒ ካብ ዘለ ኣብዚ እዋን እዚ በቲ ትራውሬ ዝበሃል መራሕያ ትምራሕ ዘላ ብዙሕ ብድሆታት የጋጥመዎም ዘሎን ብዙሕ ፅቡቅ ተበግሶታት ይገብር ከም ዘሎን እዩ ዝንገር እንተኾነ ብተደጋጋሚ ፈረንሳ ብስለያ ይኹን ብዝተፈላለየ መንገዲ ከም ዝፈታተን እውን ብዙሕ ግዜ ፈተነ ቅትለት ተገይሩሉ ከም ዘሎን እዩ ዝንገር ሕጂ ድማ ከምኡ ክገብሩ ዝፈተኑ እዮም ገለ ነገር ክገብሩ ዝተታሕዙ 3 ፈረንሳውያን ካብቲ ሃገር ክስገጉ ወሲኑ ከም ዘሎ እዚ ኸ እንታይ ዘርእየና ፈረንሳ ስቲል እቲ ረሳሕ ጌም ናታ ክፃወተሉ ትቕፅል ከም ዘላን ኣብ ነፍሲ ወከፍ ሃገር ድማ እናተጠረዘትን እናተገለፈትን ክትኸይድ ከም ዘላን ራሻን ቻይናን ድማ ነቲ ፈረንሳ ዝገደፍዎ ቦታ እናኣተዋ ምስተን ሃገራት ትክክለኛ ሽርክነት እናገበሩ ነተን ሃገራት ውሕስነት እናሃባ ኣብ መርሕነቶምን ኣብ ፖለቲኮም ኢዶም ከየእተዉ ኣብቲ ፀጋታቶምን ቴክኖሎጂን ፀጥታውን ሽርክነት ይገብሩ ከም ዘለውን ፈረንሳን ራሽያን ቻይናን ነቲ ጌም ናይ ኤውሮፓን ናይ ኣሜሪካን ፅቡቅ ገይሮም እዮም ዝፈልጥዎ ንዑ ክደግሙ ይደልዩን እዮም ኣይዋፅኦምን እዩ ወረቐት ናይ ኤውሮፓን ናይ ኣሜሪካን ኣብ ኣፍሪካ ክሳዕ ክንደይ ሕማቅ ምዃኑ ፈሊጦም ኣለዉ እጂ ቻይናን ራሽያን ብፍጹም ንዑ ክደግሙ ይደልዩን እዮም ምክንያቱ ንዑ ተደጊሞም እቲ በሰላ ስለ ዘሎ ኣፍሪካውያን ቀልጢፎም ክፈልጥዎም እዮም እንታይ ክገብሩ ደሊለው ብትክክል ሽርክነት ገይሮም ክሰርሑ ደሊለው ስለምንታይ ብትክክል ሽርክነት ስለ ደዋፅኦም መንግስቲ ናይ ኣሜሪካ ወይ መንግስቲ ናይ ኤውሮፓ ሕማቅ ክገብር ኣይምኻልን እቶም ካምፓኒታት ግን ካብ ቀደም ብረሳሕ ኣካይዳ ዝዓበዩ ስለ ዝኾኑ ማዕረ ዝኾነ ሽርክነት ኣይዋፅኦምኒ ክሳራ ይንዖም ሕሰብ በንዶ ሓደ ግራት ብጥሑ ክትጥቀመሉ ነርካሲ መዝሚዝካ ክድሌትካ ክትጥቀመሉ ነርካስ ሕጂ ብፍርቂ ክባካዮ እንተይልካ ኣይዋሓጠልካኒ ሓደ ሰብ ግን ግራት ደይነበሮ ዘይግራቱ ማለት እዩ ተወሳኺ ግራት ብፍርቂ ክባካ ብሓደ ንስራሕ ተልካዮ ሓድሽ ዕድል እዩ ስለዚ ብፍርቂ ወይ ብማዕረ ሽርክነት ንስራሕ ተልካዮ ንቻይናን ራሽያን ሓድሽ ቢዝነስ ኦፖርቹኒቲ እዚ ዕዳጋ ሓድሽ እዩ ፀጋታት ድማ ሓድሽ እዩ ንቻይና ልክዕ ከምኡ እዩ ንበዓል ፈረንሳ ግን ንዘበናት ብጥርሑ ክጥቀማሉ ዝፀንሓ ሕጂ ብፍርቂ ምሳኻ ክሰርሓ ኣይደልያን እየን ምክንያቱ ልክዕ ወልፊ ዘለዎ ሰብ ወልፊ ገዲፉ ክኸይድ ስለ ዘይክል ሃገራት ናይ ፈረንሳ ከምኡ ድማ ኣሜሪካ ድማ ወልፊ ናይ ዝመሳሰለ ዘለዎን ካብ ክወፃ ኣይከኣለን ሕጂ ድማ ካብቲ ዝነበሮ ክጥረዛ ከም ዝተገደዳ ዝገልፅ ሓበሬታ እዩ ንመለስ ኣብቲ ናይ ዞባና ቅድሚያ ግን ሓንቲ ኣገዳሲታ ቪድዮ ረኺበ ነይረ ራእይዋ እስከዚያ ክንፀያይና ዝበሃል ናይ ኣድና ክንደይ ፅቡቕን ክንደይ መሳጥን ነገራት እዩ ዘለዎ ድሓን እናረኣናዮ ክንከይድ ኢና መጀመሪያ እስኪ በዚ ክንጅምር ኣብቲ ናይ ዞባና ኩነታት ክንሰግር ጃም ተደጋጋሚ የአየር ጥቃቶች ተፈጸሙ። ይህ በእንዲህ እንዳለ በመንግስት በኩል ከፋኖ አስተባባሪዎች ጋር በተያያዘ የተሰራጨው ፕሮፓጋንዳ መነጋገሪያ
ሆኗል። ባለፉት ተከታታይ ሳምንታት በተለይም የአይኤምኤፍ ተወካዮች አዲስ አበባ ውስጥ በነበሩባቸው ሳምንታት የብልጽግናው መንግስት የአየር ላይ ጥቃቶችን በዋናነት በአማራ ክልል አቅቦ ቆይቷል። ከወጪ አንጻር አዋጭ ባለመሆናቸው እንደዚሁም ዓለም አቀፋዊ ጫናን እያስከተሉ ነው በሚሉ ምክንያቶች ቀንሰው የቆዩት የድሮን ጥቃት أبي أحمد أبزي نايفانو وين محرا بدرونات جيرو مدقعتي كم زغطن زلون ولا كابتنا IMF زنبري وعلى جون حدش ركب مس IMF وورلد بانك نيجبر انتلو نساتهم سلازو خصصوا سلمتها غاز بخا بدرونات انقلن تتقع على خيلهم سلازو خصصوا لنوح وانتي بدرونات زقبرو مدقعتي تطوابيل وكم زنبري زنقر دحرتي وعلقن تم IMF كي تسمعوا كات هاجر سوتو جن تمتقعت تاعتناتو يغتسل كم زلون زي كم زنا بلخلو تامونغو تجراين امونغو امحران زلو كنا تدما عمليشنا باسي خيت كم زلون نابيغو خيت كم زغل از كنتات زي نيرترا نمتاو انتي عين تاكتيك تقاملو لك كم تقدم زغبرو زنبرو امونغوم كنسو مسيرترا ركب زي بلو كنسو نيرترا بتكونتات نغتوا بزح فتنتات قبرالو من البات زيا ناي هو واحد 11 حنت فيديو سمع كواس كسمعوها بزقاطمو سفيحن عوي وحاسا بمرحنس بزقاطمو سفيحن عوي ودقاتن او افدغ مفراس بصحو كم زنبرم ابال فጻሜ ስራሕን ሓላፊት ቤት ጽሕፈት ሕወሓትን ወይዘሮ ፈትለወርቅ ገብረዝጋብሔር ገሊጸን ወይዘሮ ፈትለወርቅ ገብረዝጋብሔር ውሽጣዊ ጉዳያት ሕወሓት አመልክተን ጋዜጠኛታት ኣብዝሃቦ መብርሂ እቲ ውድብ ነዊሕ ግዜ ወሲዱ ንቅድሚት ዝወስድ መድረኽ ከም ዘሳልጥ ገሊጸን እየን። አዲስ ዓለም ሓጎስ እቲ መግለጺ ተኸታቲልዎሎ أول فتصامي سرحان حلافيت بيت صحفة حواحت ويزور فتلور قبرز قابهر أبزها بأوغازي تاو مجلسي ودو حواحت كم لمود أو وشت نزاقات ومن ساقامات بديمقراسا من قد بميات ساقامنا مفتح لم دقم زلوان حزون زاقات ومن ساقامات بمرد أنا وحقزي بموساد اتمدر خمتزاز مجاليسان كم ودب زاقات أمنا ساقام بديمقراسيا ومن قد تدا تمايتنان ترادادينا نفتح مبر كما بكالوت استفلاليو ودبات سرقة ناب زي يدل نجار زي مرح ودب كم زخانة بتكبر إنا مالتي زخانة فعاليات كجات أمي خلي ونبوري كم أمز مسلوس تفعاليات تحساسبات الرئاتات دليتات تفعاليات أجمعات حماقات يجات أمي نزي أتوم تجات أمن تلو زنبوز حتات مان أكثرهم فورا الله يزنقو وصلكم خبرة كالو قمرة بلح جمرة وارساي قمرة مالري تراد تمقي عري مدير الراحة كنت نسعري سيدي يومبر أبي دحر دحري أبي دحر دحري واحد يومبر أبي دحر دحري أبي دحر دحري أبي غير حد حزبي من تمثلي من تهلوناي من تخبري من تهيمانتي من تتاريخي لستقلسه استسوء استجفجفه مدما ناتهم خكن دخورنا زخون ملحس زدمدم امني زخون رأسي حزم غنيحهم اتيوم وديهم وانت توقعوا من تمثل خطواقع إلهم أرقفهم وانت توقعوا نعم كحلو زحلق منسي استسنكل منسي حنت اقري تشكفيمو كيسلف زقورو كابزي لعل النورام كابزي لعل كحدام كابزي لعل فاشست تايك متصيخل متصلا من تليني كون كم إرتراجن هاجر تخون لك كان ديمقراطي نقالس إرتراويان سلازي تقالس تزي كوينو ديمقراطيات خجوروا يخلون كلنا جرجنا اللوم جزال اللوم قليسام يوم جوج اللوم حرام ريتيو هاجر يوم قرش اللوم كلنا جر اللوم باندر اللوم مكل خال اللوم سلل اللوم إلكتريك حيل اللوم يبزحنا أسنا وعلم يكون كاب حزي زد اليوم إرتراويان سرعة مقيار مالت ديمقراطي ده حشنا أم باجنن تيلم يقصلو does not matter تجراي زلجر زلوا هذا يلا إرترا تمنتليني كون كم إرترا جن هاجر تخون لك كان ديمقراطي نقالس إرتراويان سلازي تقالس تزي كوينو ديمقراطيات خجوروا يخلون كلنا جرجنا اللوم جزال اللوم
أو منجدي ترجع خام مفتاحن زي مفتاحن يتوسعن قداي غير كخوسر زلو ምክንያት መበገስ እቲ ጸገም ዝኾነ ኣብ መሪሕነት ህወሓት ሰፊሕን ዓብይን ውድቀት ከም ዘጋጠሞን ኣብ ክንዲ ጸገማት ህዝቢ ምፍታሕ ኣብ ውሽጢ ሕቱኽቱ ከም ዝነበረ ዝገለጸ ወይዘሮ ፈትለወርቅ መውጽእቲ ጸገም ድማ ብዝርዝር ድሕሪ ምርኣይ ህወሓት መድረኻዊ ምብቃዕ ዘኽእል ኣንፈት ብምቕማጥ እቲ መድረኽ ከም ተዛዘመ ኣፍሊጠን ዝገምጋምና እዚ ብመሰረቱ ነቲ ናይ ውሽጢ ውድብ ኩነታትና ማእኸል ዝገብር ስለ ዝኾነ ከም መሪሕ ሓሳብ ጌርና ዝወሰድናዮ እውን ውድብና ብምድሓን ንመድረኻዊ ልኡኹ ክበቅዕ ንግበሮ ዝብል እዩ እዚ ኣብ ኩሉ መድረኻትና ነቃልሕ ዘለና መሪሕ ሓሳብና እዩ እቲ ናይ ውድብ ንመድረኻዊ ተልእኹ ምብቃዕ ቤዚካሊ ኣብ ውሽጡ ዘለዎ ጸገማት ምፍታሕ ማለት እዩ ውድብ ንውሽጣዊ ንመድረኻዊ ልኡኹ ክበቅዕ ዝኽእል ኣብ ውሽጡ ዘለዎ ጸገማት ሰሞኑ በትግራይ ክልል በኩል በአማራ ዋሳኝ አካባቢዎች የሚታየው አዝማሚያ ተገብነት የሌለው ብቻ ሳይሆን የፕሪቶሪያውን ስምምነት የሚጥስ ነው። የሚነሱ ጥያቄዎችና የሚያጋጥሙ ችግሮችን በውይይትና በድርድር ከመፍታት ይልቅ ወሰንን በኃይል እናስከብራለን የሚል አካሄድ ካለፈው ስህተት አለመማርን ያመለክታል። በአሁኑ ወቅት ሰላሙን እያጸና የሚገኘውን የትግራይ ህዝብን ለሌላኛው ዙር ስቃይና እንግልት የሚዳርግ ነው። በክልሉና ጦር አልወጣም የሚሉ ሰዎች እየተገጠሙ ነው ማለት ነው። ኤርትራ እንደው በኬንያ ነው መግለጫ ግሪንፊልድ የሰጠችውና ሊንዳ ሰጠች ጌቾም አወራ ጌቾም ትዊተር ላይ ገለጸው ጌቾም ዶክተር ማን ነው ጀነራል ተሾመ ደግሞ በተመሳሳይ ይህን ጉዳይ አስመልክቶ ለኢትዮጵያ ለሚገኙ የሚሊተሪ አታሾች በሰጡት መግለጫ ላይ የኤርትራ ጦር ወጣል ወይም ደግሞ በሌላ አነጋገር ከመከላከያ ሰራዊት ውጪ የሆነ ኃይል የለም ብለዋል። ጌታቸው ደግሞ ይህን ጉዳይ አስመልክቶ አንደኛ ጀነራሉ ይህንን የኤርትራ ጦር ሞልቷል አሉ። የኤርትራ ጦር ድንበር ላይ ነው ያለው ነው የሚሉት። አሁን እኮ የእናንተ ለኤርትራ ጦር ላይ ያለባችሁን ፎቢያ ለማስለቀቅ እኮ እዚህ ፍሎ አምጥተን መዘብዘፍ አለብን እናንተ ማለት ነው። በጸበልም በምንም እያደረገን ምንድነው ምን ባዝር የሚባል ዘለኹ በላማጣት ተኩስ ጀሚርኩም ጀሚርና ደብረጽዮን ጽናሕ ይኹን ኻይ ጽናሕ እሞ ንምንታይ ኣኹም ተኩስ ጀሚርኩም ክንገጥም ንግጠም እንዶ ሰብኣይቲ ኮንካ ንግጠም ናበይ ድሕር ኣታግደፉ እንዶ ድሕና ሰላም እዩ ዘድልየና ኣዮኻ እንዶ ጌታችሁ ኣዮኻ ሕዚ ሻዕብያ የለን ሻዕብያ እውን እኮ ደፊሩ ንበይኖ ይመጽእ ተደሚሮም መጽኦም እዮም ዝገጥሙና ሞ እዛ ግዜ እዚኣ እንዶ ንጠቐመላ ሕዚ እኮ ምስ ሻዕብያ ተፈላለዮም እዮም ኣንተ ኣብይ ተፈላለኹም እንዲኹም ምስ ኢሳያስ ምስ ደብረጽዮን ብሰላም ተሂቦምና ስባ ብሰላም ሓሸካው ተኽሲ ጻድቃን ሓብኢ ረሲዕኻ ዲኻ ክርተት ከቢሎምና እዮም በረኻ ንበረኻ ክርተት ንሕና እውን ከም ኣባ ክርተት ነብሎም እንታይ ዲኹም ትደልዩ መሬትኩም ተኮይኑ ከይተኮስኩም እኒአኩም ሰዱ ወይ ውለኩም ኣለኹ እንታይ ዲኹም ትደልዩ ብስሩ መሬትኩም ዲኹም ትደልዩ ስልጣን ኣነ መሬት እየ ዝደሊ እንድዕናይ ደብረጽዮን እምበር ደብረጽዮን እንታይ ኢኻ ትደሊ ኣነ ተኽሲ እየ ዝደሊ ተኽሲ ግደፍ እንዶ ደብረጽዮን ናበይ እሞ ክገድፍ ናበይ እቲ ውዕል ፕሪቶሪያ ካብ ዝፍረም 2 ዓመት ኮይኑ 2 ዓመት ሕዚ እውን መሬትና ኣይተመለሰን ሕዚ እውን ሰብ ኣብ ትግራይ ብጥሜት ይሞት ኣሎ ብጥሜት እዚኦም መሬትና ናይ ምሃብ ሓሳብ ተዝህልዎ ቀደም ናውና ቀደም እዚኦም እዚ መሬትና ናይ ምሃብ ሓሳብ ስለ ዘይብሎም ቶክ ነብል ቶክ ኣነ ተኹስ ኣይደልን ብሰላም ከረክበኩም እየ መሬትኩም ሰላም እንታይ ገባረ ቅልፅም ከሎ ብቅልፅም ናይ ትምል Mezin otrişin, imadayım konat abay gittinden. İmadayım konat abay gittinden. We want to be the first Western country to sign a cooperation agreement with Eritrea. Italy aspires to become the first Western country to sign a cooperation agreement with Eritrea. Deputy Foreign Minister Edmondo Cirielli said this to a ሓንቲ ሓበሬታ ኣብ ትዊተር ክዘውርየ ያለኹ ሓደ ምክትል ናይ ፎሬን ሚኒስተር ናይ ጣልያን እዩ ጣልያን ቀዳመይቲ ኤውሮፓዊት ሃገር ምስ ኤርትራ ዲፕሎማሲያዊ ርክብ ወይ ከዓ ቆጠባዊ ርክብ ክትገብር ወይ ከዓ ውዑል ክትፍርም እትደሊ ዘላ ሃገር ምዃና ድሌቶም ክገልጹ ጀሚሮም ኣለዉ እዚ ድማ ካብቲ ፕሬዚደንት ኢሳያስ ምስ ፕሬዚደንት ምስ
ናይ ኢታሊ ፕራይም ሚኒስተር جورجيا ميلوني كالغن منستر قطبا منستر تعات بزحات منستر توريزم بزحات ركب ابز جبرو ركب كجبرن نقد كجبرن كم زدله ناي كلوتيوم سمع كم زلون زغلس كم تجبره حج دما تكونتات يقصل كم زلون ستيل انتاي جنيريكا طليان كم دلي تاخد كيت كم زي تقيل امريكا بدحر مغارجا تتواويو غداي كم زلوا نز غداي طليان كيديلا سكمتن خيتوس اسيرات كم زلا زتن به كابت دليتاتهم مغلاص ازغن نيرترا كلمن وي إيرترا سلتلمنهم دلا كوينا يسمعنا نيو إيرترا تدلا إنتنا عبيه زخيزلو راشا تدلي الله تشاينا تدلي الله كالو تجراتون كدليكم زغل فلوتيو مغنياتو استراتيجيكاوي أقداسنت نايك أي بحري نايك أرنا أفريكا بما أنهم كتكيرا سلازي تخل سلازي كابت بوتاتي طليان مراقبة فرنسا مراقبة مستعوتز قبرزنا فرنسا سلازي شلطهم وتيوم اللو اتبوتات دما أزي حدا جنيا كنتات كوين له سلازي أبت بوتاتي حيل أنت زي بالكا نقدنات كم سياسيا مسكالوت علامات كبيت كون كم زغل ولا تناي إسرائيل مستفتحون تكونتات تي رقات كب كم زي كل يعني كل دما إيرترا بزوج سجات هزلوا تليام سيرترا نقدر تجبر دما لوجيكال كم زخونة أتي نا أمريكا تسعنوتات تالي خامل. Deputy Foreign Minister Edmondo Cirielli said this to Agenzia Nova. My secret dream, said Cirielli, is to ensure that Italy is the first Western country to conclude at least a 2-year cooperation agreement with Eritrea, a country experiencing a phase of international isolation. There was a meeting between Prime Minister Giorgia Meloni and the President of Eritrea Isaias Afwerki last January as part of his visit to Rome for the Italy-Africa Summit, Cirielli recalled. We are working on this agreement, which would have great innovation and a very important result, concluded the Deputy Minister. As part of the summit held in Rome on January 29, Eritrean President Afwerki So እንታይ ዝብል ዘሎ ናይ ክልተ ዓመት ስምምዕ ንክገብሩ ኣብ ስራሕ ከም ዘሎ ናይ ጣልያን ምስ ኤርትራ ምግባር ግን ዓብዓቢ ትርጉም ዘለዎ እዩ ጣልያን ፍሉይ ነገር ናይ ኤርትራ ክትገብረላ ዘይኮነሲ እቲ ትርጉም ናቱ ሓንቲ ኤውሮጳዊት ሃገር ምስ ኤርትራ ዲል ክትገብር ተጀሚራ ነቲ ዘሎ እገዳ ትሰብረላ ማለት እዩ ነቲ ዘሎ ምንፃር ናይ ምዕራባዊ ዓለም ናይ ኤውሮጳ ትሰብረላ ስለዚ ዋላ $2 ሚሊዮን ኢንቨስት እንተገይራ ጣልያን ዓብዓቢ ዓወት እዩ ኤርትራ ስለምንታይ ነቲ ዘሎ كل تنصلو إيرترا كتنصل كم زلوا معرباو عالم معرباو كامباني معرباو هاجر مس إيرترا ركب نخيجبر زسرح زلو كنتات طليان سيراتو سلت خفت زلا نبزحت هاجرات أفدقة خفت لنيو زخا نسا مسكفت لن كالي إنفستمنت بإيرترا بزح كم زغلن ولا كبعل تشاينا وناو خمسو شجر كم زلون كتفرت الله كم مغنياتو نا أمريكا نا أوروبا نجراس لزولا بلا إيرترا عند حر أبو جيرومم أمريكا أسابيبا نتن كامباني تاتا بإيرترا زجبرا زلوا كال شركتنا وي كال بيزنسنا ابي اوروبا امريكا زلو انقفات كتفطر لنا سلتخيل يتنقغا نشتي بيزنسنا ايرترا نتعب بيزنسنا علاماتن كبلاش ولن سلازي دليا ازو كنتات زي طليا مس ايرترا خغبر تخيل عبي سيمبول ويكا ترغم زلو مسل زلو ويو سلازي اسكن اسمعوا نشتي and his delegation met and held talks with several senior officials of the Italian government, including Prime Minister Meloni, focusing on bilateral ties and mutual cooperation, especially in the sectors road, rail and port infrastructure, agriculture, innovation, fishing, mining, and energy. As witnessed on social media by the Eritrean government, after the summit, Afwerki stayed in Italy for 12 days, visiting together with his delegation, which included the Minister of Foreign Affairs, Osman Sela, and the Commissioner for Culture and Sports, Zimdid Tekel production facilities and research centers in different regions, engaging in discussions with representatives of these institutions to strengthen investment and cooperation. On 4 and 5 February, Afwerki and his delegation were in cities in Umbria and in North So كم نريد لنا التكونات طليان التكونات كم زيرو ساعتون إزاي كونات زي كفت أم تخيلوا دما إيرترا عبي جرانا معبالة ويناي لوتي كجات ما خمس خليه زري طليان كم زبالكم ناتي جم يزبكم زلهم طليان إيرترا فلوي تاريخك غير زغل إنفستمنت قبل لا زبل أمنتي بالله مغنياتو بزح تخلوتات الله بزح كامبانيات الله بزح حيل الله واجن طليان على استراجل زي تجبر زي الهجرية طليان جن بريسيدنت ناجي 7 يا نايتن شوعات عبيت هجرات ناجي 7 زبالة بريسيدنت نزل لو أنا زعمت طليان مسيرترا ديل كتجبر تجميرة تي جي 7 أمريكاوية زلا أوروبا حبرتاوي زلوا سلزي تعرف دقته خفيت له مالك تعرف دقته تخفيت دما كل تي أمريكا يكون أوروبا حبرت جيرو دول لجدا نكله تزبالة سكوناتيو زيادة رايقنا يكونتن كالب إيرترا بزح ناتا إنفستمنت تات ناتا ويدما بزح ماشينر تات أبزي حنت فيديو نيراتني كتسمعوا هذا اللي له من البات أبصح البريس يا زلا بملا بخصم ويزدلجن give me a second نوح فيديو عندي أجن أباكيت مقسم وايهم نعبران بوليتيك مسسن كدبرو كله إيرتراويان سألاتي مسكينيتي رأس ختمة إيرترا سمرا زتنا قاقع مناطق حيزا كم تترف كوينا
بسنك سرعة أسمرا بمالت كم دخمت منجس إرترا تحاسبو كم دي زي تزربه كم دينا إكي مقواسا قوسي زي تغير اللو أبت أوان كم دي كابانا خونينا نزي شقر زكي تردعنا منجس إرترا عوايتنا خين عري يخون جزاوتنا خين سرح كالكيلو نينا شج زبلنا كم دي زمنا ومسارحيتات حرشان هنسان مسرحة صرقياتات الناب إرترا كي آتو تتحيزو كسا حجي أبو على البلجم تغتيرو زرب زكايا دولو زلو أكيد وطارو كالي سيترف منجس إرترا نتؤن كوت عنا زيغاتات زحلو الهوسبيتالات مسرح زغون زمنا ومسارحيتات أبكال زي تدلي أقود معلاتات كتوعلو إخون تواهيليو منجس إرترا تخلكينو بو متن ولا نتنهزبنا إلو منجس إرترا زيت قلبو زنبر عينة مدهانيتات كي ترفه كندي شدريو زغتمو نيرو نخلو قريفكا مسمر ماي كتماتات نمحداسون حدست مسمر ماي ناب قطرات حوس ختماتات نمتئتتاو نزتا قبرت صعري بناي اقدا سببي اتشان بقوتات ماي اما على اطوار كتقملو سلازخولو نطرطروم إنا تواهيل إيو نزا تبو ماي شامبقو ناب إرترا نمئتاو ودسب كتورو زيت تأمل صروتي تحاليفو ኣብ ሰለስተ ዓበይቲ ተርሚናላት ዝነበራ ጭንቋት ኤሌክትሪክ ጀነሬተራት ስለዝተበላሸዋ መንግስቲ መተካእተን ዝኾና ኣብ መላእ ኤርትራ ነጥቢ መቐይሮ ክገብራ ዝኽእላ 26 ዓበይቲ ጀነሬተራት ክእቱ ኣብ ዝመደበሉ እዋን እውን እንተኾነ ነቲ ዘመናዊ ኣፅዋራት ብኤሌክትሮኒክ ዝሰርሕ መበራበርን ብዘለዎም ውሽጣዊ ዓቕሚ ኤሌክትሪክ እንተረኺቦም ናይ ሳይበር መጥቃዕቲ ብምክያድ ሃገራት ክሕምሱ ስለዝኽእሉ በቲ ካልእ መዳይቃ ኣፅዋር ኣብ ምስራሕ ክጥቀምሉ ስለዝኽእሉ ነቲ ዝተስገደደ እገዳ ጉልባት ብምግባር ንኸልክሎም ተባሂሉ ክሳዕ ለይቲ ሎሚ ሽዑ ዝጠለብናያ ውሃ ዘብሉ ዓበይቲ ጀነሬተራት ኣብ መንገዲ ከም ዝኽተር ተገይሩ ኢና ተኸልኪልና ፀኒሕና መራሕቲ ኤርትራ ብፍላይ ከዓ ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ዝፀንሑ ሕዱር ዘይተፃዓድነትን እዛ ቪድዮ እዚኣ ኣበይ ኣላትኩም መሲልኩም ፕሊዝ ከድኩም ስምዕዋ ኣብ ሳሕል ፕረስ ኣላትኩም እዛ ቪድዮ እዚኣ ኣብ ሳሕል ፕረስ ከድኩም ሳብስክራይብ ግበሩ ብጣዕሚ ፅቡቅ ዝኾነ ትሕዝቶ ዝቕርብ ቻነል እዩ ሳሕቲ እዮም ዘውፅኡ ግን ከውፅኡ ከለዉ ዕምቆት ዘለዎ ሓበሬታ ኣብ ካልእ ብቐሊሉ ክትረኽቦ ዘይትኽእል ሓበሬታ እዮም ዘውፅኡ ሰው እናሰማዕናያ ንፅናሕ ንእሽተይ ዝበዝሐ ትሕዝቶናታ ግን ከድኩም ስምዕዋ ካብ መጀመርያ ክሳብ መወዳእታ ቪድዮ ብዙሕ ኣገዳሲ ትሕዝቶ ዘለዋ እያ ንእሽተይ ክፋል ጥራይ ዝስማዓኩም ዘለኹ ዘይተንበርካኽነትን ባህሪ ምስለ ዝፀንሖ ንባዕሉ ተቢዑ ነቶም መሳርሕቱ ስለ ዘትብዖም ህዝቢ ከዓ ልዕሊ ዝኾነ ይኹን ጉዳይ ልቢ ዕብዩ ኣብ ጎኒ መንግስቲ ኮይኑ ብውሽጥን ግዳምን ነዚ ደልሃመት ግዜ በዲሁ ነቲ ግብ ዝበለ ፀለሎ ዝተኸድነ ለይቲ ከምቲ ክቡር ጀነራል ስብሓት ኤፍሬም ዝበሎ ህዝቢ ኤርትራ ነቲ ናይ ፀልማት ለይቲ ጉዕዞ ሰጊርዎ እዩ ሕጂ ኣብቲ በረሃው ዝብለሉ ግዜ ሰዓት 6 ናይ ወጋሕታ እዩ ዘሎ ነቲ ፀበባ ሰጊሩ ተዓዊት እዩ እዛ ንሪኣ ዘለና ወያነ ግን ነቲ ናይ ሰዓት 5 ዝጅምር ፀልማት ጉዕዞ ሕጂኣ ሃይላ ትፍልሞ ዘላ ክትወፆ ድያ እንድዒ ክትወፆ እንተኮይና ከዓ ገና 100 ዓመት ንድሕሪት ተመሊሳ ክትሳጉም ዝበሎ እንሆ ሎሚ ኤርትራ ኩሉ በረሃዊ ይድላ ምስ ኢትዮጵያ ዝነበራ ፀገማት ዶብን ዝተስገደደ እዱድ እገዳን ምስ ምምፃእ ሓድሽ መሪሕነት ኢትዮጵያ ቀዳማይ ሚኒስትር ኣብይ ኣሕመድ ዓሊ ሓንሳኣን ንሓዋሩን መዝገቡ ተዓፂብ ዝተፈትሐ ጉዳይ ኮይኑ ኣብ ዘለወሉ እዋን ድሕርቲ ድሮ ንሓደ ዓመት ኣቢሉ ዝቐፀለ ኩናት ፌደራላዊት መንግስቲ ኢትዮጵያን ኣሸባሪ ጉጅለ ጃንዳ ወያነን ፖለቲካዊ ኩነታት ዓለምና ተቐያይሩ ኣብ ዘለወሉ ህመት ተራን ፅልዋን ኤርትራ ኣብ ውሽጢ ዓለማዊ ነት ኢትዮጵያ ቀዳማይ እንታይ ኢና ንርኢ ዘለና ኣብዚ ክንግንዘቦ ዘለና ኤርትራ ብዙሕ ብድሆታት ብዙሕ መሰናኽላት ወላ ኣብቲ መግለፂ ናይ ዩኤን ዘይትረኽቦ እገዳታት እውን ከም ዝነበራ ብዙሕ ማሽነሪ ናይቲ ሃገር ተዓፅዩ ከም ዝነበረ ብዙሕ ካፒታል ናይቲ ሃገር ተዓፅዩ ከም ዝነበረ ዝኾነ ነገር ንከይትእቱ ተኣጊዳ ከም ዝነበረትን ብውሽጣዊ ንሕን ሓቦን እያ ትንቀሳቐሰን እያ ሃገር ሕጂ ግን ካብዚ ትወፅእ ኣላ በዚ መልክዕ ክንሪኦ ከለና እዚ ጥልያን ምስ ኤርትራ ክትገብሮ ትኽእል ዝምድና ዓብ ትርጉም ክህልዎ ከም ዝኽእልን ንኤርትራ ድማ ሓደ ዓብይ ኣፍ ደገ ክኸፍተላ ዝኽእል ናብቲ ንኸዶ ዘለና ክንከዶ ንደሊ ዘለና መንገዲ ድማ ሓደ ዓብይ ጩራ ብርሃን ክኸውን ከም ዝኽእልን ነዚ እናሰማዕና ክንከይድ ከለና ድማ መመሊስና ፍናን ክስማዓና ፅቡቅ ስምዒት ክስማዓና ሓጎስ ክስማዓና ይግባእ ምክንያቱ ኤርትራ ከምታ ዝብላ ፀንሐ ጀነራል ስብሓት ዝበላ ፀልማታ ተወድዩ ብርሃና ወይ ከዓ መዓልታ ዝጅምረሉ ዘሎ ግዜ ኢና ዘለና ኣብዚኣ እዋን እዚኣ ነዛ ቪድዮ ክንገብራ ከለና ስለዚ ነፍሲ ወከፍና ድማ በዚ መንፈስ እዚ ክንሓስቦ ክንክእል ኣለና ነዚ ኩነታት ነዚ ምዕባለታት እናራኹን እናዳሃሰስኩን ናባኹም ከምፅኦ ክፍትነ እዛ ናይ ሳሕል ፕሬዝን ከድኩም ስምዕዋ ሃይሊ ሪኮመንድ ይገብር ፕሊዝ ሰብስክራይብ ግበሩሉ ካባይ ከኣነ ብናተይ መንገዲ ሰብስክራይብ ተገይርኩም ድማ ምልክት ሃቡ ምክንያቱ ኣገደሲ ሰባ ዝበልኩም ሪኮመንድ ክገብር ደስ ስለ ዝብለኒ ስለዚ ኣይ ሆፕ እዚ ነገር እዚ ናብ መፈፀምቱ በፂሑ እዚ ጥልያን ትብሎ ዘላ እቲ ናይ ኣሜሪካ ምትእትታውን ዕንቅፋትን ተኣልዩ ናብ ፅቡቅ ነገር ተበፂሑ ጥልያን ሃገራዊ ኣካል ናይ ኤውሮጳ ከም ምዃና መጠን ንዓና እውን ወፍሪ ንክንገብር ነቲ ኣነ ዝሓስቦ ዘለኹ ብሓባር ንሓስቦ ዘለና መንገዲ ምዕባለታት ናቱ እውን ሪፖርት ክገብረልኩም የለን ቀነ ቁርብ ገዲፈ ኣለኹ ኣኪባ ብሓደ ብዛዕባ ክዛረብ ስለ ዘለኹ ስለዚ ነዚ እውን ንክንገብር እዚ ሕጂ ንሰምዖ ዘለና ዜና ኣፍ ደገናት እዩ ንዑ ከሳልጥ ዝኽእል እዩ ነቲ መንገዲ እቲ ክሕግዝ ዝኽእል እዩ እቲ እገዳ እንተተላዒሉ እቲ መስርሕ እቲ ዝጠዓመን ዝሓሽን ዝበለፀን ክኸውን እቲ ኩሉ ኣንፃር መንግስቲ ኤርትራ ከምዚ ይደልን እዩ ከምዚ ክገብር ኣይደልን እዩ ንህዝቢ ፅቡቅ ኣይሓልሉን ኩሉ ዝበሃል ዝነበረ ዘረባ ሓሶት ምዃኑ እቲ ክውንነት ካብ መዓልቲ ናብ መዓልቲ
بمنجد كالوت منجس إيرترا أنا كمزي سلدقات من يبلن كالوت علامات يوم زنقرنا زلون تاي سجمات كم زنبرة حجين السلمة نتعلي خيرالو أنا يهوب موداتو كونمو بوجيرو زعد زيادة ما كل نجاراتهم كل سجمات تعليو نبصبو نجار نقطاتو نا تمنقو نايلو مارستي مزيالة بواخد فكمي سمعوا واسكي لايك جبرو سبورت جبرو زي channel ناتكون دقفير ديالو نابلكم زياخ نفلتو نتشاينا مجمريا سمانياتات تشايناويا نفس الدد زنبرو اتهم عندما بقسنا ابيتاكم زخونو بخمين تحريلكم مجمريا نفس وقف تشايناوا افس الدد كله جنزبو بعد قباب حيزو ابزي اللي كي حششه اكيبون ينفسخ قبر سلسانحي اب سمانياتات تقطبا خير مجمري كل جنزبا من تشاينا ينفسخ جرملا ناي دقه حيلونا يدليا كالاي دما ناي بيزنس امر سلز نبرو بيزنس سلز فولتو نبرو اب عردهم كيدوم لومي تزبلص بيزنسات ناي تشايناويان يمزوننوا اتسالساي دما ننبسوم ندقومن كل غزي اب تمرتي اتوكيروم سلز خدو نبرو اتزدلك كاب اوروباويان امريكاويان بقليلو اب حصير غزي تماهيروم نيوروباويان امريكاويان كمرحوام جميروم انو كاب اتوم تماهيرنا حبرتسبنا نخنهنص كم بقاس لنا نعوك حق الزخل بعاق ما